እቲ ኖርማልን ንቡርን ዝመስል ነበረ በረራ ብሓንቲ ንእሽተይ ጌጋ ናብ ማእከል ውቅያኖስ ምስ ከስከሳ፣ እቶም ብህይወት ዝተረፉ ተሳፈርቲ ናብ ሕልሚ ቀትሪ ይቕየሮም። መህደሚ ዝበሃል የብሎምን። ብጸልማትን ሻርክን ዝተመልአ ማይ ተኸቢቦም፣ ምንም ዘይፋለጡን ዘይራኸቡን ዝነበሩ ጓኖት ብህይወት ንምትራፍ ብሓደ ክቃለሱ ይግደዱ። ግን ክፈጥኑ ኣለዎም፣ ምኽንያቱ ግዜ ኣብዚ ኩነታት እቲ ዝዓበየ ሃፍቲ እዩ። ፊልምና ጅምር ኣብ ሎስ ኣንጀሎስ ኣብ ዝርከብ ባር ሪች ዝተባህለ ሓደ ፓይለት ናይ መጠረሻ በረርኡ ኣካይዱ ጥሮታ ቅድሚ ምውጽኡ ካሪዮኪ እናደረፈ እንተውዕሎ እናርአየና እዩ። በቲ ሓደ ወገን ድማ እቲ ካልኣይ ፓይለት ቤን ኣብ ሓደ ሆቴል ካብ ሰበይቱ ስልኪ ተደዊሉሉ እንተልዕሎ ንሪኦ። ሰበይቱ ቤን ከምቲ ቅድሚ መዓልታት ቃል ኣትዩላ ዝነበረ ንገዝኡ ሰዓቱ ብዘይምምጽኡ ኣዝያ ተበሳጫ እያ ነይራ። ቤን ናይ ስራሕ መደቡ ከም ዝተቐየረ ክገልጸላ እኳ እንተሞከረ፣ በዓልቲ ቤቱ ግን ወዶም ሓሚሙ ከም ዘሎን ንሱ ድማ ስድርኡ ናቱ ሓገዝ እናተጸበዩ ፈጺሙ ናብ ቀረብኦም ከም ዘይመጸን ኣዘኻኸረቶ። እቲ ዝገርም ነገር ግን ቤን ናብ ገዝኡ ንኸይከይድ ብምባል ኮነ ኢሉ ናቱ ዘይነበሩ ናይ በረራ መደባት እናውጽአ ፓይለት ኮይኑ ይኸይድ ምንባሩ እዩ። ኣብ ዝቕጽል ንግሆ ኣብቲ መዕርፎ ነፈርቲ ዳን ዝተባህለ ተሳፋሪ ሽጋራ እንትውልዕ እቶም ሰራሕተኛታት ከም ዘይፍቀድ ይነግርዎ። እንተኾነ ግን ንሳቶም ክኸዱ እንከለዉ ዳን ካሊእ ሽጋራ ኣውጺኡ ደጊሙ ይውልዕ። እታ ታብሌቱ ባትሪ ትውድእ ከም ዝነበረት ስለ ዘስተውዓለ ካብ ፓወር ባንኩ ቻርጅ ንኽትገብር ይገጥማ እሞ ናብ ውሽጢ ሳንጡኡ ይድርብያ። ሳንጡኡ ከረክብ እንከሎ ኣብ ውሽጢ ፓወር ባንክ ኣሎ ዶ ኢሎም ክሓትዎ እንከለዉ ጋእ ሰጋእ እንከይበለ የለን ኢሉ ይምልሰሎም። ኣብ ተመሳሳሊ ሰዓት ቤን ናብ ኣየር እናኸደ እንከሎ ሓንቲ ኮራ ዝተባህለት ቆልዓ ናብ ኣየር ምስቃልን ምጉዓዝን የፍርሕ ተኾይኑ ነቦኣ እናሓተተቶ ይሰምዕ እሞ ኣቦኣ ዴክለን ንዓኣ ከረጋግዕ ዝኽእል ጽቡቕ መልሲ ስለ ዘይመለሰላ ቤን ናብ ኮራ ብምቕራብ ቀልዲ ኣምሲሉ ናብ ኣየር ምስቃልን ብኣ ምጉዓዝን ምንም ከም ዘይፍርሕን ካብኡ ዝገደደ ብዙሕ ዘፍርሕ ነገር ከም ዘሎ ነጊሩ ኣጸናኒዕዋ ይሓልፍ። ቤን ክኸይድ እንከሎ ናይ ኮራ ናይ እንጀራ ኣዲኣ ዝኾነት ጀያ ኣብ ናይ ወዳ ፌን መጫወቲት መከታተሊ ቺፕ ትገጥመላ እሞ እቲ መከታተሊ ኣፕ ኣብ ሞባይላ ጽዒና እቲ ፓስወርድ ድማ ናይ ፌን ልደት ትገብሮ። ኣብ ኣፍ ደገ እቲ ኣየር ድማ ሊሊ ዝተባህለት ናይ ኢስፖርት ተጫዋቲት ምስ ሃች ትጋጨ። ሃች ተቓላሳይ፣ ሊሊን እቶም ካልኦትን ድማ ቪድዮ ጌም ተጫወቲ ስለ ዝነበሩ ብተጋጣሚ እናቐለደሎም ይጸንሕ። ነብሳ ክትከላኸል እንትትሞክር እቲ ባእሲ ናብ ዝኸፍአ ብርኪ ከብጽሕ ይጅምር እሞ ሃንደበታ ኣሰልጣኒኡ ንሃች ናብቲ ቦታ ብምምጻእ ንኡ ሒዝዎ እንትኸይድ እቲ ባእሲ ጠጠው የብል። ሊሊ ካሊእ ኣባል እቲ ክለባ ምስ ዝኾነ ሳም እቲ ኣየር ንምስቃል ክዳለዩ እንከለዉ ግን ዳን እቲ ወረፋ ቆሪጹ ብመንጎኦም ብምሕላፍ ቀዲሞም ናብቲ ኣየር ይስቀል። እቶም ፓይለታት ቴክኒካል ኩነታት እቲ ኣየር ሪፖርት ክገብሩ እንከለዉ ዳን እዚ ኣየር ፋና ጽቡቕ ይሰርሕ ስለ ዘየሎ ሙሉእ ንሙሉእ ክሳብ ዝዕረ እቲ በረራ ተቋረጽናዮ ይሐይሽ ኢሉ ሓሳብ የምጽእ። ሪች ግን ምንም ዝተገደሰ ኣይመስልን። እታ ናይ መጠረሻ በረርኡ ወዲኡ ንክገላገል እቲ ሞተራት የልዕሎ እሞ እቲ በረራ ንምክያድ ይዳለ። ቤን ኩነታት እቲ ኣየር ብተደጋጋሚ ቼክ ምግባር ክጅምር እንከሎ ሪች ልዕሊ መጠን ኣይትጨነቕ ኢሉ ክኹርየሉ ይጅምር። እቲ ኣየር ተላዒላ ኣብ ሰማይ ምንስፋፍ ክትጅምር እንከላ ሪች ስለ ዝጸረፍኩኻ ብቦክስ ዶ ክትውዐኒ ደሊኻ ነይርካ ኢሉ ይሓቶ። ካብ ውትድርና ዝተባረረሉን ኣብ ናይ ፓይለት ስርሑ ካፕተን ዘይኮነሉን ምኽንያት እዚ እዩ ነይሩ። ግን ኣብቲ ሰዓት ዓብዪ ነገር ገይሮም ስለ ዘይቆጸርዎ ቀሊዶምሉ ይሓልፉ። እናተጓዕዘት ንሰዓታት ድሕሪ ምጽናሕ እታ ኣየር ንእሽተይ ተርቡላንስ ይገጥማ እሞ ንሰከንዳት እናተንቀጥቀጠት ትጸንሕ። ኣብ ውሽጢ እዛ ኣየር ማት ዝተባህለ ተሳፋሪ ንሓንቲ ዞዊ እትበሃል ሆስተስ ብዘይ ምቁራጽ እናጠመታ ይጸንሕ። ግን ቤኪ ዝተባህለት ኣብ ጥቕኡ ኮፍ ኢላ ዝነበረት ሰበይቲ ንሳ 10 ንስኻ 5 ስለ ዝኾንኩም ብሓደ ናይ ምዃን ዕድል የብልኹምን ኢላ ልቡ ትሰብሮ። ኣብ ተመሳሳሊ ሰዓት ሳም ንሊሊ እቲ ዝሓለፈ ጨዋታ ብሰንካ ንኽሰዓሩ ቁሩብተይ ቀሪቦም ስለ ዝነበረ ኣብ ዝቕጽሉ ጨዋታታት ፈጺማ ከምኡ ንኸይትገብር የጠንቅቓ። ድሕሪ እዚ ሊሊ ንምንታይ ደብዳቤ ኣብ ምንባብ ልዕሊ መጠን ከም ዘፍርሖ ትሓቶ እሞ እታ ኣየር ምስ ዓረፈትን ምስ ወረዱን ከም ዘንበባ ኣቃሊዓትላ። ድሕሪ እዚ ሳም እታ ደብዳቤ ሒዝዋ ናብ ሽቓቕ ይኸይድ እሞ ብዝተሓዋወሱ ስምዒታት እናጠመታ ይጸንሕ። ድሕሪ እዚ ዴክለን ንኮራ ንሓደሽቲ ስድራኣ ጽቡቕ ንኽትከውን ይነግራ፣ ግን ንሳ ክትሰምዖ ስለ ዘይደለየት ሄድፎና ናብ ርእሳ ትገብር። ንሱን ጀያን ምስዕዓም ክጅምሩ እንከለዉ ግን ብኣፋ ዝተፈላለዩ ድምጽታት እናውጸት ትርብሾም። ብኮራ ዝተረበሹ ፍቑራት እውን ክልቲኦም ደቆም ሓዲጎም ብሓደ ንሽቓቕ ይኸዱ። ፌን ታብሌቱ ባትሪ ስለ ዝወደአት ነዲኡ ኣልዲሽ ይስእና እሞ ንኮራ ከይዶም የለው ኢሉ ይሓታ። ንሳ እውን ኣብ ጫፍ እቲ ወናብር ኣብ ዘሎ ሽቓቕ ከም ዘለዉ ትነግሮ። ፌን ኣብ መጠረሻ ንዕኦም እናኣለሸ ይጠፍእ እሞ ማት ክረኽቦ እንከሎ ምስኡ መጺኡ ኮፍ ኢሉ ጌም ንኽጫወት ይዕድሞ። ድሕሪ ዝተወሰኑ ደቓይቕ ኮራ በይና ኮፍ ምባል ስለ ዘፍርሓ ናብቲ ናይ ሽቓቕ ኣፍ ደገ ከይዳ ምኹሕኳሕ ትጅምር። ኣብ ተመሳሳሊ ሰዓት ኣብ ውሽጢ እቲ ካርጎ ዝነበረ ናይ ዳን ፓወር ባንክ ኣመና ይመውቕ እሞ ክቃጸል ይጅምር። እቲ እቲ ሓዊ ናብቶም ካልኦት ኣብቲ ኮንቴነር ዝነበሩ ሻንጣታት ክሸግር እንከሎ እቲ ኣየር እውን ናይ ሓዊ ሓደጋ ምርኣይ ትጅምር። ቤን እቲ ሓዊ መጥፍኢ ሲስተም ዋላ ይወልዓዮ ብጽቡቕ መንገዲ ኣይሰርሕን ኣሎ። እቲ ሓዊ እውን ኣይጠፍእን። ድሕሪ እዚ ምስ ናይ ትራፊክ ኮንትሮል ይራኸብ እሞ ኣብ ዝቐረበ ኤርፖርት ብፍጥነት ንኽዓርፍ ፍቓድ ይሓትት። ክልተ ኣባላት እቶም ፓይለት ድማ ንውሽጢ ኣትዮም ብኢዶም ከጥፍእዎ ይምክሩ። ግን እቲ ባርዕ ልዕሊ መጠን ተስፋፊሑ ስለ ዝነበረ ልዕሊ ዓቕሞም ይኸውን። እቲ ኣየር ባላንስ ስሒታ ናብ ሓደ ገጽ ክትደንን እንከላ እቲ ዝተቓጸለ ኮንቴነር ተንሸራቲቱ ምስ ዕትሮ ጋዝ ይጋጨ። እቲ ንእሽተይ ዝነበረ ቀጸሎ ናብ ዝኸፍአ ብርኪ ይድይብ እሞ ሰንክቶም ዝተተኮሱ ዕትሮታት ኣብ ጎኒ እቲ ኣየር ሓያል ክፍተት ይፈጠር። እቲ ኣየር ብፍጥነት ንታሕቲ ምጽዳፍ ክትጅምር እንከላ ሓደ ዘይተፈንጀረ ዕትሮ ናብቲ ውሽጢ ተሳፈርቲ ዘለዎ ይኣቱ እሞ ብፍጥነት እናተንቀሳቐሰ ድሕሪ ምጽናሕ ንሓደ ተሳፋሪ ርእሱ ወቒዑ ይቐትሎ። እቲ ምንቅጥቃጥ ኣብ ሽቓቕ ንዝነበሩ ዴክለንን ጃያ ርእሶም ምስ መስትያት ኣላጊዖም ውኖም ክስሕቱ ይገብሮም። በቲ ፈንጂ ሰንኪ ዝተፈጠረ ክፍተት እቲ ጸቕጢ ዝተፈላለዩ ነገራት እናሰሓበ ካብቲ ኣየር ይወስድ ነይሩ። ኣብ ከይዲ ብዙሓት ሰባት እውን ይሞቱ ነይሮም። እታ ካብ ወንበራ ተሲኣ ዝጸንሐት ኮራ ተሳሒባ ክትጸድፍ ትብል እሞ ሊሊ ትኽክለኛ ሰዓት ሒዛ ምስ ባዕላ ትሓቑፋ። ብዘይካቶም ውንኦም ስሒቶም ነበሩ ዴክለንን ጃያ ኩሉ ሰብ ናይ ኣየር ማስክ ይገብር። ንደቓይቕ ድሕሪ ዝጸንሐ ተርቢላንስን ድንጋጽን ሪች ብዝተወሰነ መልክዑ እቲ ኣየር ክቆጻጸራ ይጅምር። እቶም ተሳፈርቲ ብዛዕባ እቲ ባርዕ የፍልጦም እሞ ኣብ ቀረብኦም ናብ ዘሎ ኤርፖርት ክሳብ ዝዓርፉ ቀወትኦም ንኸይፈትሑን ንኸይደናገጹን ይነግሮም። ሳም ካብ ሽቓቕ ክወጽእ እንከሎ ንሊሊ ክእልሻ ይሞክር። ግን እቲ ኩነታት ሓደገኛ ስለ ዝነበረ ዞዊ ኣብ ዝኾነ ወንበር ኮፍ ንኽብል ተገድዶ። ንሳ ትኹረታ ተሰሪቓ እንከላ ግን ዳን ሽጋራ ንኽትክኽ ናብ ሽቓቕ ተመሊሱ ይኣቲ። ኮራ ስድራ ንምእላሽ ክትከይድ ብተደጋጋሚ ዋላ ትጨቕጭቃ ደኣ እምበር ሊሊ ፈጺማ ኣይፈቐደህላን። ክሳብ ድሓር ምስኣ ከም ትጸንሕ ድማ ትነግራ። ሃንደበት ግን እቲ ብድሕሪት ዝነበረ ካርጎ ብሰንኪ እታ ኮንቴነር ዘንኮለቶ ነዃል ተሳሒቡ ይወጽእ እሞ ምስቲ ሞተር ይጋጨ። ኩሉ ሰብ ፍርሒ ክጽሊ እንከሎ ዝተናደደት ዞዊ ንዳን ናብ ወንበሩ ንኽምለስ ትነግሮ። ኣብ መጠረሻ ዝቃጸል ዝነበረ ሞተር ተነቒሉ ይኸይድ እሞ ኣብቲ ኣየር ንእሽተይ ክፍተት ይፈጥር። ዝተወሰኑ ተሳፈርቲ ድማ በቲ ጸቕጢ ተሳሒቦም ይጸድፉ። ኣብቲ ናይ ካፕቴን ክፍሊ ዳን ፍርቂቶም ኩነታት ሓበርቲ ሙሉእ ንሙሉእ ከም ዝጠፍኡ የስተውዕል። ናብ ናይ ትራፊክ ኮንትሮል ደጊሙ ይድውል እሞ ዝቐረበ ኤርፖርት እንድሕር ደኣ ሃልዩ ፍጥነት ንኽንገሮም ይእዝዝ። ግን ድማ ኣብ ከባቢኦም ዝኾነ ይኹን ኤርፖርት ክርከብ ኣይከኣለን። ሰባት ወንበረ መስጢሞም ሒዞም ብዘይ ምቁራጽ ክጽልዩ እንከለዉ ኮራ ወለዳ ክትእልሽ እናጎየት ትጸንሕ። ግን ፔኒ ዝተባህለት ሆስተስ ትሕዛ እሞ ምስኣ ንኽትጸንሕ ትገብር። እታ ካልኣይቲ ሞተር እውን ሓዊ ክትቃጸል እናተዳለየት እያ። እቶም ፓይለታት እውን ኣብቲ ኣየር ዝነበሮም ቁጽጽር ሙሉእ ንሙሉእ ንኽስእኑን 100% ፓወር ንኽጠፍእን ሰከንዳት ይቐርቦ ነይሩ። እቲ ተጠባባቕን ናይ ሓደጋ ግዜ ባትርን ዋላ ይወልዕዎ እኹል ኣይነበረን። ክብደት ንምቕናስ እውን እቲ ዝነበሮም ነዳዲ የፍስስዎ። ድሕሪ እዚ ዳን ንኹሎም ተሳፈርቲ ምስ መሬት ንኽጋጨዩ ክዳለዩ ይነግሮም እሞ ነቶም ዝጽልዩ ነበሩ ዝበኽዩ ተሳፈርቲ ይውስኽዎም። እቲ ኣየር ብሓያል ፍጥነት ንመሬት ክትውርወር እንከላ እቶም ክልተ ፓይለታት እንታይ ዓይነት ቴክኒክ እንተተጠቐሙ ከም ዝሓይሽ ምክታዕ ይጅምሩ። ዳን ሓደ ሓሳብ ክምጽእ እንከሎ ኣብ መጠረሻ ዳን ምስኡ ክሰማማዕ ይግደድ። ኩሉ ዝነበሮ ፍልጠትን ተመክሮን ልምድን እቲ ኣየር ንምቁጽጻር ክጥቀመሉ ይሞክር። ሳላ ናይ ሪች ጻዕሪ እውን እቲ ኣየር ብዝሓሸ መንገዲ ኣብ ማእከል ባሕሪ ትዓርፍ። ግን እቲ ኣየር እናተንሸራተተት ክትጸንሕ እንከላ ብውሽጢ ዝነበረ ኮኽሒ ይወቕዓ እሞ ናብ ብዙሕ ክትሰባበር እንከላ ቡቲ ንጠርጣር ብዙሓት ሰባት ይቕተሉ። እቶም ዝተረፉ ድማ ብዙሕ ማይ ናብ ውሽጢ ኣትዩ ከጥልቖም ይጅምር። ድሕሪ ሰከንዳት ፍርስራስ እቲ ኣየር፣ ሓዊ፣ ሬሳን ካልኦት ነገራትን ኣብ ማእከል እቲ ባሕሪ እናተንሳፈፉ እዮም። ግን ብህይወት ዝተረፉ ውሱናት ሰባት ስለ ዝነበሩ ሓገዝ ንምርካብ ምእዋይ ይጅምሩ። ሊሊ እናሓመሰት ክትንሳፈፈሉ ትኽእል ነገር እናኣለሸት ትጸንሕ እሞ ሓደ ሻርክ ብታሕቲ መጺኡ ይጎታ። ግን ተባኢሳ ብኽንደይ ጻዕሪ ናብዛ ሓጭን ትምለስ እሞ እናተንሳፈፈት እቲ ሻርክ ዝገደፈላ ቁስሊ ክትሪኦ እንከላ ምብካይ ትጅምር። ግን እቲ ኣዕሪፋ ዘሎ ናይ ሓጭን ቀስ እናበለ ይሰምጥ ስለ ዝነበረ ካብቲ ማይ ዝኣተዮ ክፋል ትርሕቕ። በቲ ወገን ዳን ንሪች ከተስኦ ዝተኻእሎ ይገብር። ኣብታ ሰዓት ንሳ እቲ መስኮት ክነቅዕ ይጅምር እሞ ብዙሕ ማይ ድማ ናብቲ ውሽጢ ይኣቲ። ፔኒ ንኮረብኣ ንኽትጸንሕ ነጊራታ ነቶም ፓይለታት ንምርኣይ እናጎየት ትኸይድ። ንሪች ስሒቦም ከውጽኦ ክምክሩ እንከለዉ ብቓንዛ እናኣወየ ይትስእ እሞ እግሩ ብዓብዪ ሓጭን ኣብቲ ውሽጢ ተቐርቂራ ከም ዘላ ይነግሮም። ቤን ንሓደጋ ግዜ ዝተቐመጠት ፋስ ተጠቒሙ እታ ሓጭን ከልዕላ ይሞክር፣ ግን ድማ ጻዕሩ ምንም ዋጋ ኣይነበሮን። ኣብ ልዕሊ እዚ ሪች ልዕሊ መጠን ይደሚ ስለ ዝነበረ መጠረሽኡ ምዃኑ ትርድኦ። ንፔንና ቤን ናይ ልቢ ተሰናዊቱ ድማ ንክኸዱ ይነግሮም። እቲ ማዕጾ ቆሊፎሞ ክወጹ እንከለዉ ቤንና ፔኒ ሓንቲ ዝተጎድአት ሆስተስ ይረኽቡ እሞ ካብቲ ወንበራ የተስእዋ። ኣብ ተመሳሳሊ ሰዓት ሪች ናይ ስድርኡ ፎቶ ኣፍ ልቡ ሒዙ ዝፈትያ ደርፊ እናደረፈ እቲ መስትያት ይስበር እሞ ብዙሕ ማይ ኣትዩ ይቐትሎ። እቲ ማይ ብሓያል ጸቕጢ ስለ ዝመጸ ነቲ ማዕጾ ሰይሩ ነቶም ዝተረፉ ናብ መሬት የውድቖም። ቤን ነዛ እውን ኣስሒታ ዝነበረት ሆስተስ ብካራባትኡ ቆስላ ይኣስረላ እሞ ንፔኒ ካልኦት ብህይወት ዝተረፉ ሰባት ተሃልዮም ንክትእልሽ ይነግራ። ኣብቲ ሽቓቕ እውን ኣስሒታ ዝነበረት ጃያ ትትስእ እሞ ንዴክለን እውን ተተስኦ። ተደናጊጹ እቲ ማዕጾ ከፍቶ እንከሎ ብዙሕ ናይቲ ባሕሪ ማይ ናብ ውሽጢ ይኣቲ። ኣብ ተመሳሳሊ ሰዓት ተቖሪጹ ተሪፉ ዝነበረ ክፋል እቲ ኣየር ብጭርኡ ጠጠው ኢሉ ቀስ ኢሉ ማይ እናመልአ እዩ። ናት ሰብ ተሃልዩ ንኽሕግዞ እናኣወየ ይጸንሕ እሞ ሓንቲ ክትምልሰሉ ዝኸኣለት ሰብ ዞው ጥራሕ እያ ነይራ። ክትገብረሉ ትኽእል ብዙሕ ዋላ ይሃሊ ላምባዲና ትድርበየሉ። ማት ንፌን ቀወትኡ ፈቲሑ ከልዕሎ ክምኩር እንከሎ ዞው ቅስ እናበለት ትወርድ። ኣብ ከይዲ ሬሳ ኣብ ዝረአየት ቁጽሪ እናደንገጸትን እናተንሸራተተትን ትወርድ። ማትና ዞዊ ቤኪ እውን ኣስሒታ ደቂሳ ከም ዘላ ይርእዩ እሞ ብተደጋጋሚ ሽማ ጸዊዖምን ነቕኒቖምን የተስእዋ። ሕዚ እቲ ብታሕቲ ዝኣትሎ ማይ ንኸየጥልቖም ተጠንቂቖም ንላዕሊ ክወጹ እኒሄዎም። ኣብ ላዕሊ ክበጽሑ እንከለዉ ማት እቲ ማዕጾ ንኽኸፍቶ ንእሽተይ ቀሪቦ ነይሩ። ግን ዞዊ እንድሕር ደኣ እሳ ከፊትዋ እቲ ማይ ናብ ውሽጢ ከም ዝኣትን ብሓንቲ ግዜ ከም ዝሞቱን ነጊራ ጠጠው ንኸብል ተረድኦ። ዞዊ ናይ ማት ኢድ እናሓከመሉ እንከላ ፌን ንታሕቲ እናረአየ ክፈርሕን ክበክን ክደናገጽን ይጅምር። ቤኪ ብዛዕባ ስድርኡ እናተዛረበት ክተጽናንዖን ትኹረቱ ክትሰርቆን ትሞክር። እንተኾነ ግን እቲ ኣየር ክትንሸራተት እንከላ ብሓይሊ ምንቕናቕ ትጅምር እሞ ፌን ፈሪሑ ደጊሙ ምብካይ ይጅምር። ኣብ ካልኣይቲ ፍርቂ እታ ኣየር ዘለዉ ሰባት ከዓ እታ ናይ ሓደጋ ግዜ ምልክት ክንሰደላ ንኽእል ማሽን ኣብ ማእኸላይ ክፋል እታ ኣየር እያ ኣብዝሓ ግዜ ትጸንሕ፣ ክንረኽባ ንኽእል ዶ ኢሎም ምሕሳብ ይጅምሩ። ፔኒ ካብ ናይ ሆስተስ ስራሓ ሓሊፋ ጎበዝ ሓማሲት ምዃና ትነግሮ እሞ ንምእላሽ እናሓመሰት ናብታ ሓንቲ ፍርቂ ትኸይድ። ፔኒ ብሕማስ ካብ ትጅምር ደቓይቕ ከይሕለፈት ግን ኮራ ኣብ ውሽጢ እቲ ባሕሪ ብዙሓት ሻርክታት እናተንቀሳቐሱ ትርኢ እሞ ንቤን ቀልጢፋ ተፍልጦ። ንፔኒ ከጠንቅቕዋ ክልቲኦም ዓው ኢሎም ምጽዋዕ ይጅምሩ። ግን ፔኒ ኣመና ርሒቓን ሰንኪ ድምጺ እቲ ባሕሪ ምንም ክትሰምዕ ስለ ዘይከኣለትን እቲ መጠንቀቕታ ናብኣ ከይበጽሐ ይተርፍ። ቤን ናይ ሓደጋ ግዜ ተነፋሒ ጃልባ ተጠቒሙ እታ ዝተረፈት ናይ መጠረሻ ጃኬት ድማ ንኮራ ሂቡ ንፔኒ ከድሕንዋ ክስዕዋ ይጅምሩ። ግን እቲ ሻርክ ቀዲሞም ናብ ፔኒ በጺሑ ስለ ዝነበረ ንኸርክዋ ዋላ ሰከንዳት ይትረፎም እቲ ሻርክ ስሒቡ ናብቲ ውሽጢ ባሕሪ የእትያ። ድሕሪ ዝተወሰነ ባእሲ ፔኒ ንላዕሊ ወጺኣ ክተተንፍስ ትሞክር፣ ግን እቲ ሻርክ ብተደጋጋሚ ንታሕቲ ይስሕባ። ቤን ኢዳ ሒዙ ንላዕሊ ክስሕባ ይሞክር፣ ግን እቲ ሻርክ ደጊሙ ከብዳ ይነኽሳ እሞ ብህይወት ናይ ምትራፍ ዕድል ከም ዘይብላ ገይሩ ንውሽጢ የጥልቓ። ድሕሪ እዚ እቲ ሻርክ ዘሊሉ ናብታ ጃልባ ክድይብ ይሞክር እሞ ቤን ብፎካስ ዕንጨይቲ እናወቕዐ ናብ ውሽጢ ክምልሶ ይሞክር። ኣብ ማእኸላይን ሳልሳይ ቁራጽ ክፋል እቲ ኣየር ድማ ዝበዝሑ ተሳፈርቲ ስለ ዝሞቱ ብሬሳ እዩ መሊኡ ዘሎ። ሳም ንሊሊ ምእላሽ ይጅምር፣ ግን ኣብ ወንበራ ደም ጥራይ እምበር ንዓኣ ክረኽባ ኣይከኣለን። እቶም ዝተረፉ ሰባት እንታይ ከም ዝፍጠርሎ ንምርኣይ ናብ ሓደ ጫፍ ይእከቡ እሞ እቲ ክብደቶም ነቲ ኣየር ዝገደደ ክትንሸራተት ይገብራ። እቲ ምንቅጥቃጥ ሓንቲ ሰበይቲ ናብቲ ባሕሪ ክትጸድፍ ይገብራ እሞ ጂም ዝተባህለ ወዲ ብፍጥነት መሊሱ ይስሕባ። ሳም ንድሕሪት ተመሊሶም እቲ ኣየር ባላንስ ንኽገብርዋ ኣብ ዝተፈላለየ ጫፍ ደው ክብሉ ከም ዘለዎም ይነግሮም። ግን ሃች ናብቲ ሻርክ ዘለዎ ማይ ኢኻ ትሰደና ኣለኻ ኢሉ ይዛረቦ እሞ ኣብ መንጎኦም ሓያል ጭቕጭቕ ይለዓል። ጂም ኣብ መንጎ ኣትዩ ይገላግሎም እሞ ሃች ድማ በስልጣኒኡን ብኻልኦት ኣባላት ክለቡን ሱቕ ንኽብል ይግበር። መብዛሕትኦም ብናይ ሳም ሓሳብ ስለ ዝተሰማምዑ እውን ክብደቶም ኣብቲ ኣየር ክውትንዎ ይጅምሩ። በዚ ሰዓት እዚ እቲ ሊሊ ብህይወት ንምትራፍ ትጥቀመሉ ዝነበረት ሓጭን ሙሉእ ንሙሉእ ክሰጥም ንእሽተይ ቀሪዎ። ሕዚ ዘሊላ ሓሚሳ ናብ ዝሐሸ ቦታ ዘይምኻድ ካሊእ መማረፂ ኣይነበራን። ክትወፅእ እንከላ ንተኡ ደው ኢሉ ዝጸንሐ ሰልጣን ተደንግጾ። ድሕሪ እዚ ሳም ብህይወት ከም ዘሎ ክትርኢ እንከላ ሕጉስቲ ኮይና ትሓቕፎ። እሶም ትኹረቶም ተሰሪቖም እንከለዉ ግን እቲ ሻርክ ቀስ ኢሉ ይቐርብ እሞ ነቲ ሰልጣን ሒዙ ናብ ውሽጢ እቲ ባሕሪ ጎቲቱ ይወስዶ። እቲ ሰልጣን ምስቲ ሻርክ ክበኣስ እንከሎ እቲ ማይ ብደሙ ቀይሕ ይቕየር። ሓደ ወዲ ክለቡ ንሃች ነቲ ሰልጣን ክሕግዝ ናብቲ ውሽጢ ማይ ይኣቲ። ሃች እውን ክሕግዝ ስለ ዝደለየ ናብኡ ክኸይድ ይሞክር እሞ ግን ጂም እቲ ኩነታት ሓደገኛ ስለ ዝነበረ ጠጠው የብሎ። ኣብ መጠረሻ ምስ ሻርክ ምበኣስ ዋጋ ዘይብሉ ኮይኑ እቲ ሰልጣንን እቲ ከድሕኖ ዝሞከሮ ወድን ክልቲኦም ብቲ ሻርክ ይብልዑ። ድሕሪ እዚ ሃች እዚ ኩሉ ዝተፈጠረ ሰንኪ ናይ ሳም ፕላን ኮይኑ ስለ ዝተሰምዖ ናብ ልዕሊኡ ዘሊሉ ክበኣሶ ይጅምር። ጂም ጠጠው ከብሎም ክምክር እንከሎ ንሱ እውን ይውቃዕ። ኣብታ ሰዓት ንሳ ግን ቤን ናብቲ ቦታ ይመጽእ እሞ ንሃች ናብ ሓደ ወንበር ኣጸጊዑ እንድሕር ደኣ ብህይወት ክጸንሕ ዝደሊ ኮይኑ ንኽረጋጋዕ ይነግሮ። ኣብታ ውሽጢ ባሕሪ ትጠልቕ ዘላ ጭራታ ኣየር ድማ ዞዊ እቲ ብፍጥነት ዝድይብ ነበረ መጠን ማይ ትርኢ እሞ ብዙሕ ኦክሲጅን ኣይተረፈናን። እንታይ ተገበርና ይሓይሽ ኢላ ንማት ትሓቶ እሞ ማት ከድሕነና ዝመጽእ ሰብ ስለ ዘየለ ባዕሉ ወጺኡ ሓገዝ ንምእላሽ ፈቓደኛ ይኸውን እሞ በቲ ዝጠለቐ ክፋል እቲ ኣየር ገይሩ ሓሚሱ ንላዕሊ ክወጽእ ይሞክር። ኣጋ ክወጽእ ኣብ ስብርባር ሓጭን ክዳውንቲ ይቕርቀር እሞ ንሰከንዳት እናተባእሰ ድሕሪ ምጽናሕ ኣብታ ናይ መጠረሻ ሰከንድ ይወጽእ። ደጊሙ ምትንፋስ ክጅምር እንከሎ ሕጉስ ይኸውን እሞ ዝሕግዞ ሰብ ተሃልዩ ዓው ኢሉ እናጸውዐ ይጸንሕ። ግን ምስ ናይ ጃያ ሬሳ ኣብ ናይ እታ ኣየር ማዕጾ እናተንሳፈፈት ዝጸንሐት ዴክለን ኢዱ ክሰደሉ እንከሎ ብጣዕሚ ይድንግጽ። ዴክለን ናይ ኮራ ሽም ጸዊዑ ካሊእ ክዛረብ ዕድል እንከይረኸበ ሓደ ገጂፍ ሻርክ መጺኡ እናጎተተ ንውሽጢ ሒዝዎ ይኣቲ። ኣብ ማእኸላይ ክፋል እታ ኣየር ቤን ነቶም ዝተረፉ ተሳፈርቲ ዘንሰፍፎም ጃኬትን ዝንፋሕ ጃልባን ንኽእልሹ እናተሓባበሮም ይጸንሕ። ድሕሪ እዚ ኣብ ውሽጢ እታ ናይ ሓደጋ ግዜ መጸውዒት እናኣለሻ ይጸንሕ እሞ ኣብ ሓደ ናይ ሻንጣ መቐመጢ ቦታ ይረኽባ። ግን ተሓጒሱ እንከይወድአ ሓንቲ ካብተን ኣንቴናታት ናብ ውሽጢ እቲ ማይ የውድቓ። ግን እንከይደንጎየ ናብ ውሽጢ እቲ ማይ ስዒዋ ስለ ዝኣተየ ብዙሕ እንከይጸዓረ ይረኽባ። ድሕሪ እዚ ኩሎም እቶም ተሳፈርቲ ናብታ ጃልባ ይሰቕሎም እሞ ሓገዝ ንኽመጾም እታ ናይ ሓደጋ ግዜ ሬድዮ ወሊዑ ንሱ እውን ምስኦም ክስቀል እናተዳለየ ይጸንሕ። ድሕሪ እዚ ግን ኮራ ስድራኣ ክትእልሽ ናብቲ ውሽጢ ማይ ከም እትቐርብላ ይርኢ። እታ ሮድዮ ንዳኒ ኣቐቢልዎ ንኮራ ንኸምጽእ እናጎየ ንውሽጢ ይምለስ። ኣብቲ ክበልዓ ዝመጽእ ዝነበረ ሻርክ ንኸድሕና እውን ኣብ ትኽክለኛ ሰዓት ይበጽሐላ። ኣብታ ሰከንድ ንሳ እታ ኣየር ደጊማ ትንሸራተት እሞ ናብ ውሽጢ እቲ ኣየር ብበዝሒ ሓያል ማይ ይኣቲ። ኣብ ከይዲ ድማ ብዙሓት ሰባት ናብቲ ውሽጢ ባሕሪ ይኣትዩ። ዳን ናብታ ጃልባ ተመሊሱ ንኽድይብ ልዕሊ መጠን ተሃንጥዩ ስለ ዝነበረ ብዛዕባ እታ ሓገዝ ክተምጽኣሎም እትኽእል ሮድዮ ፈጺሙ ኣይተገደሰን። ናብቲ ውሽጢ ማይ ድማ ይድርበ። ጂም ንቤን እና ኮራ ክሕግዞም ክሙክር እንከሎ ሳም ኣብ ሓንቲ ሻንጣ እናተንሳፈፈ ይጽበ። ውንኡ ስሒቱ ዝነበረ ሃች ኣብ ቀረብኡ ከም ዘሎ የስተውዕል እሞ ንኽሕግዞ እናሓመሰ ይኸይድ። ሳም እቶም ካልኦት ንኽሕግዝዎም ምጽዋዕ ክጅምር እንከሎ ግን ክልተ ሻርክታት ኣብ ቀረብኦም እናተላሃዩ ክሕምሱ ይጅምሩ። ቤን ንዳን እታ ሮድዮ የላ ይብሎ እሞ ናብ ውሽጢ ማይ ከም ዘእተያ ክነግሮ እንከሎ ብጣዕሚ ይናደድ። ግን ዳን ናትካ ሓላፍነት እዩ ነይሩ፣ ንኣይ ክተጣብቖ ኣይትሞክር ኢሉ ነብሱ ካብ ሓላፍነት ከውጽእ ይሞክር። ሳም ብርሕቐት ሓገዝ እናጸውዑ ክሰምዕዎ እንከለዉ ቤን ክሕግዞ ይደሊ። ግን ዳን ፍቓደኛ ኣይነበረን። እታ ኣየር ዝተኸስከሰት ብሰንክኻ ስለ ዝኾነ ጽቡቕ ንኽስምዓካ ኢልካ ጥራሕ ኢኻ ሰባት ክተድሕን ትሙክር ኣለኻ ኢሉ ድማ ይካትዖ። ቦክስ ክወቕዖ ክሙክር እንከሎ መሊሱ ቦክስ ይወቕዖ እሞ ንሳም እና ሃች ንኽሕግዙ እተን ጀልባ ምንቅስቓስ ንኽጅምሩ ነቶም ካልኦት ይእዝዞም። ዳን ናብታ ሓንቲ ጃልባ ክኸይድ ይደሊ፣ ግን እቶም ሰባት እናተጻረፉ ናብኦም ንኸይመጽእ ይነግርዎ። ቤን እና ጂም ብዝተኻእሎም ሓይሊ እናሓመሱ እታ ጃልባ ናብቲ ሳም እና ሃች ዝነበሩላ ቦታ የብጽሕዋ እሞ ሓደ ሻርክ ክበልዖም ሰከንዳት ክትተርፍ እንከላ ኣብታ ትኽክለኛ ሰዓት ይሰቕልዎም። ኣብ ጭራ እቲ ኣየር ዞዊ ካብቲ ኣየር ሓደሽቲ ድምጽታት ከም ዝወጹ ኣለዉ ክትሰምዕ እንከላ ናይ ሓደጋ ግዜ ጃኬት ንኹሎም ትገብረሎም እሞ ሓሚሶም ንምውጻእ ይዳለዩ። ቤኪ ባዕላ ሓሚሳ ከይትወጽእ ኣመና ኣሪጋን ተጎዲኣን እያ ነይራ። ግን ዞዊ ላምባዲና ተቐብላ እሞ ተመሊሳ ከም እትመጻ ቃል ኣትያላ ንፌን ሒዛቶ ናብቲ ብማይ ዝተመልአ ክፋል እታ ኣየር እናሓመሰት ትኣቲ። ኣብ ከይዲ ሬሳ ክርእዩ እንከለዉ ተደናጊጾም ትንፋሶም ይሓጽሮም። ግን ኣብታ ትኽክለኛ ሰዓት ይወጹ እሞ ከተንፍሱ ብምኽኣሎም ከይተሓጎሱ ናይቲ ቀዲሞም ዝወጸ ማት ሬሳ ኣብኡ እናተንሳፈፈ ይርእይዎ። ኣብ ጥቓ እውን ኣብ ሓደጋ ግዜ ጃልባ ክቕየር ዝኽእል ሳንዱቕ ትረክብ እሞ እቲ ገመድ ስሒባ እቲ ጃልባ ትዝርግሖ። ንፌን ክትሰቕሎ እናሞከረት እንከላ ግን ሓደ ሻርክ ብእግራ ሒዙ ናብ ውሽጢ እናጎተተ ይወስዳ። ድሕሪ ሰከንዳት ምስቲ ሻርክ እናተባእሰት ድሕሪ ምጽናሕ ተመሊሳ ንፌን ናብታ ጃልባ ትሰቕሎ እሞ ባዕላ እውን ድሕሪ ብዙሕ ጻዕሪ ትስቀል። እንተኾነ ግን ዞዊ ልዕሊ መጠን ብዙሕ ደም ፈሲስዋ ስለ ዝነበረ ውንኣ ስሒታ ትድቅስ። ፌን ክሕግዞም ዝኽእል ሰብ ተሃልዩ ንምእላሽ ዓው ኢሉ ክጽውዕ እንከሎ ሓደ ሻርክ እታ ጃልባ ክግምጥላ ምስኣ እናተጋጨየ ይጽበ። ኣብ መጠረሻ እዚ ሻርክ ተሳኺዕሉ ደንጊጹን ፈሪሑን ዝነበረ ፌን ደጊሙ ናብቲ ውሽጢ ባሕሪ ይኣቲ። ኣብተን ዝተረፋ ክልተ ጃልባታት ሊሊ ዝኾነ ድምጺ ትሰምዕ እሞ ቅኒዕ ክትብል እንከላ ኣየር ብልዕሊኦም እናሓለፈት ተስተውዕል። ኩሉ ሰብ ዓው ኢሉ እናጸውዐ ኢዱ ዋላ የንቀሳቕስ ደኣ እምበር እታ ኣየር እንከይረኣየቶም ትሓልፍ። ድሕሪ ዝተወሰኑ ሰዓታት ኣብ ጭራ ወይ ድማ ዳሕረዋይ ክፋል እታ ኣየር ዝነበረ ኣየር ሙሉእ ንሙሉእ ንኽውዳእ ንእሽተይ ቀሪዎ። ቤኪ ብህይወት ከም ዘይተርፍ ስለ ዝተረድኣ ሞባይላ ኣውጺኣ ናይ ጓልጓላ ስእሊ እናረኣየት ህይወታ ትርጉም ዘለዎ ስለ ዝገበረቶ ኣመስጊና ንመጠረሻ ግዜ ትሰናበት። ግን እቲ ለይቲ ንሱ ክተድሕኖም ዝተላእኸት ሄሊኮፕተር ንስብርባር እታ ኣየር ክትእልሽ ትጅምር። ኣብቲ ከባቢ ዓሳ ንምጽማድ ዝመጹ ቻይናውያን ይረኽቡ እሞ ብሮድዮ ሓገዝ ይሓትዎም። ኣብታ ጃልባ ሃች ንሳም ህይወቱ ስለ ዘድሓነሉ የመስግኖ እሞ ንሊሊ ከም ዘፍቅራ ንኽነግራ የተባብዖ። ሳም ንሃች እቲ ሕጊ እኮ ኣባላት ክለብ ኮይንካ ፍቕራዊ ርክብ ክህልየካ ኣይፈቅድን ኢሉ ይነግሮ እሞ ሃች እቲ ሕጊ ንሱ ኣገዳሲ ከም ዘይኮነ የስታውሶ። ኮራ ሙሉእ ስድራኣ ስለ ዝሰኣነቶም ብጣዕሚ እያ ሓዚና ነይራ። ቤን ድማ ሕጂ ንሶም ምስኣ ከም ዘለውን ፈጺማ ክትሓዝን ከም ዘይብላን ነገራ። ኣብ ሞባይሉ ናይ ስድርኡ ፎቶ እናርኣያ ይጸንሕ እሞ ግን ናብ ቀረባ ግዜ ኣይኮኑን። ካብ ዝለዓሉ ነዊሕ ግዜ ዘሕለፉ ኣረግቶት ስእልታት እዮም። ኣብታ ሰከንድ ንሳ እታ ሄሊኮፕተር ትረኽቦም እሞ ቤን ዝበለጸ ንኽረኣዩ ርችት መሳሊ መብራህቲ ንሰማይ ይትኩስ። ሓደ ሓማሲ ብገመድ ካብታ ሄሊኮፕተር ምውራድ ክጅምር እንከሎ እቶም ካልኦት ሻርክ ከም ዘለዎ ከጠንቅቕዎ ይምክሩ፣ ግን ድማ እሱ ኣይሰምዖምን። እቲ ሓማሲ ማይ ኣብ ዝነኽአላ ሰከንድ እቶም ሻርክታት ከጥቅዕዎ ይጅምሩ። እቲ ፓይለት በታ ሄሊኮፕተር ስሒቡ ደጊሙ ከውጽኦ ይምኩር፣ ግን እቶም ሻርክታት ከይሰደድዎ ክስሕቦ ስለ ዘይኽእል ኣብ መጠረሻ ክልተ እግሩን ሓንቲ ኢዱን ጎዲላ እቲ ሓማሳይ ካብቲ ባሕሪ ይወጽእ። ግን ናብቲ ባሕሪ ሕጂ እውን ቀሪቡ ስለ ዝነበረ እቲ ሻርክ ዘሊሉ ሒዝዋ ናብቲ ውሽጢ ተመሊሱ ይኣቲ። እዚ ክገብር እንከሎ ነታ ሄሊኮፕተር እውን በቲ ገመድ እናሰሓበ ንምቁጽጻራ መጸገሚት ይገብራ እሞ ኣብ ውሽጢ ሰከንዳት ተፈንጂራ ናብ ውሽጢ እቲ ባሕሪ ትኣቲ። ከይዲ ካብታ ሄሊኮፕተር ዝተለዓለ ማዕበል ነቶም ኣብ ጃልባ ዝነበሩ ሰባት የጽድፎም። እቶም ኣብ ጃልባ ዝጸንሑ እውን ነቶም ዝጸደፉ መሊሶም ክሰቕልዎም ኩሉ ዝተኻእሎም ይገብሩ። ዳን ናብ ጃልባ ንኽድይብ ሓንቲ ጓል ኢዳ ትሰደሉ እሞ ንሱ ናብኡ ክስቀል እንከሎ ግን ንዓኣ ደፊኡ ናብቲ ውሽጢ ባሕሪ የእትያ። ንኽትሕምስ ዕድል እንከይረኸበት እውን ሓደ ዓብዪ ሻርክ ተቐቢሉ ጎቲቱ ንውሽጢ የእትያ። ድሕሪ ዝተወሰነ ግዜ እቶም ዓሳ ከጥምዱ ዝመጹ ቻይናውያን ባሕረኛታት ይቐርቡ እሞ ቤን ንሶም ብዝበለጸ መንገዲ ንኽርእይዎም ንሰማይ ተመሳሳሊ ርችት ይትኩስ። እንተኾነ ግን ኣብ መንጎ እቶም ሰባትን እታ ጀልባን ዓንተዎ ነቲ ኣየር ኣብ ክልተ ዝመቐላ በላሕቲ ኮኽሒ ስለ ዝነበረ እቶም ኣብ ንእሽተይ ጀልባ ዘለዉ ሰባት እናዓመሱ ናብኦም ክቐርቡ ነይርዎም። ነቲ ጀልባ ክደፍእሉ ዝኽእሉ ዕንጨይቲ እናኣለሹ እንከለዉ ግን ኮራ ምስኦም ከም ዘየላ ይርእዩ እሞ ጂም ኣብ ዝሳፈፍ ነበረ ስብርባር እቲ ኣየር ደው ኢላ ከም ዘላ ይሪኣ። ንኽጠልቕ ብዙሕ ከም ዘይተረፎ ግልጺ ስለ ዝነበረ ቤን ንኽሕግዛ ዘሊሉ ናብዚ ባሕሪ ይኣቲ። ብዝተኻእሎ ፍጥነት እናሓመሰ ይኸይድ እሞ ምንም እንከይተጎድአ ናብ ኮራ ይበጽሕ። ኮራ ኣቦኣ ሓዲጋቶ ክትከይድ ስለ ዘይትደሊ ክትጸንሕ ምዃና ትነግሮ። ግን ቤን ኣቦኣ ደፋር ክትከውን ይደልያ ከም ዝነበረ ኣስታዊሱ ብሓደ ናብቲ ባሕሪ ኣትዩ እሞ ናብታ ጃልባ እናሓመሱ ክኸዱ ይሞክሩ። ብዙሕ እንከይጸንሑ ግን ብዙሓት ሻርክታት ይኸብዎም እሞ ቤን ተሳሒቡ ናብ ውሽጢ ይኣቲ። ግን ድማ ድሕሪ ሰከንዳት ደጊሙ ይወጽእ። ንሓደ ሻርክ ድማ በቲ ርችት ገይሩ ይቐትሎ። ብዘሕዝን መንገዲ እዚኣ ናይ መጠረሻ ርችት እያ ነይራ። ካፕተን እቶም ቻይናውያን ባሕረኛታት እዚ ኩሉ እናተዓዘበ ይጸንሕ እሞ ንሰሙናት ብኽንደይ ጻዕሪ ዝሓዝዎን ዓሳ ንኽሰድዎን ይእዝዞም። እቶም ሻርክታት እውን ነቶም ሰባት ሓዲጎም እቶም ባሕረኛታት ዝሰደድዎን ዓሳታት ንኽበልዑ ይግምጠሉ። ኣብቲ ጃልባ ዝነበረ ዳን ሽጋራ እናተንሳፈፈ ይረክብ እሞ ብጣዕሚ ደስ ኢልዎ ተወጣጢሩ የልዕላ። ሓንቲ ኣውፂኡ ክውልዕ ክሞክር እንከሎ ግን ላይተሩ ምስራሕ ተቋርጽ። ግን ሓደ ሻርክ ዘሊሉ ብኢዱ ሒዞ እሞ ጎቲቱ ድማ ናብቲ ውሽጢ ባሕሪ የእትዮ። እቲ ለይቲ ንሱ ብኽንደይ መከራ ሓሊፎሞ ጸሓይ ወፂኣ። ኣብ ዝቕጽል መዓልቲ ኩሎም ካብቲ ሓደጋ ኣየር ብህይወት ዝተረፉ ሰባት ብታ ጃልባ ድሒኖም ንረኽቦም። ሳም ንሊሊ ደጊሙ ክረኽባ እንከሎ እታ ደብዳቤኣ እንከየንበባ ኣብቲ ባሕሪ ከም ዝጠለቐት ይነግራ። ሊሊ ድማ እንታይ ክትብሎ ከም ዝደለየት ብደንቢ ገይሩ ከም ዝፈልጥን እታ ደብዳቤ ምንባብ ከም ዘየድልዮን ተረድኦ። ንደቓይቕ ጋእ ሰጋእ እናበሉ ድሕሪ ምጽናሕ ሳም ግንባራ ይስዕማ እሞ ንሳ እውን መሊሳ ኣብ መዕጎርቱ ትስዕሞ። ኮራ ግን ሙሉእ ስድራ ኣብ ሓደ ግዜ ስለ ዝሰኣነት ሓዘና ክወፀላ ኣይከኣለን። ኩሉ ሰብ ኔትወርክ ኣብ ዘለሉ ቦታ ክበጽሑ እንከለዉ ግን ናይ ቤን ስልኪ ትቕበል እሞ እታ ናይ ፌን ናይ ትራኪንግ ኣፕሊኬሽን ተጠቒማ ክትእልሾ ትሞክር። ምልክት ክረኽቡ እንከለዉ ነቲ ካፕቴን የርእይዎ እሞ ኣብቲ ባሕሪ ንሰዓታት እናተጓዓዙ ድሕሪ ምጽናሕ እታ ሳልሰይቲ ናይ ሓደጋ ግዜ ጃልባ ይረኽብዋ። ኣብ መጀመርያ እታ እውን ኣስሒታ ዝነበረት ዘው ጥራሕ እዮም ዝረኽቡ። ነቕኒቖም ብህይወት ከም ዘላ የረጋግጹ እሞ ድሕሪ እዚ ኣብ ጥቓ ዝነበሩ ፕላስቲካት ተላዒላ ፌን እውን ምስኣ ከም ዘሎ ተርእዮም። እቶም ኣሕዋት ደጊሞም ብምርኻቦም ብጣዕሚ ተሓጒሶም ብሓይሊ ተሓቋቑፉ እሞ ኮራ እውን ንፌን ንኹሎም ዝበደለቶ ነገራት ይቅርታ ተሓቶ። ዘዊ ቤኪ ከድሒንኩምዋ ዶ ኢላ ንቤን ተሓቶ እሞ ኣብኡ ክበጽሑ እንከለዉ እታ ሳልሰይቲ ክፋል ወይ ድማ ጭራታ ኣየር ሙሉእ ንሙሉእ ጠሊቓ ስለ ዝነበረት እቲ ሕማቕ ዜና ክነግራ ይግደድ። ድሕሪ እዚ ቤን ሞባይሉ ኣውፂኡ እቶም ኣብ ቀረባ ግዜ ዝተለዓሉ ናይ ወዱ ስእልታት ይርእዮም እሞ ብካንሰር ከም ዝተተሓዘ ንርኢ። ናብ ገዝኡ ክምለሰሉ ዘይደለየ ምኽንያት እውን ወዱ ከም ዝመውትሉ ንምቕባል ኣመና ከቢድዎ እዩ። ቁሩተይ ድሕሪ ምብካይ ናብ ስድርኡ ይድውል እሞ ንገዝኡ ከም ዝመጽእ ኣሎ ይነግሮም። ድሕሪ ብዙሕ ፈተና ጉዕዞኦም ብኣየር ዝጀመርዎ ሰባት ብጃልባ እናወድእዎ እናረኣና ድማ ፊልምና ይውዳእ። እምበኣር ካብ ናይ ሎማዓንቲ ፊልምና ፓወር ባንክ ሒዝኩም ናብ ኣየር ንኸይትድዩ እውን ካልኦት ተመሳሰልቲ ትምህርትታትን ከም ዝረኸብኩምሉ ተስፋ ይገብር። ብወገነይ ካብ 18 ወይ ክሓልፍ እየ። ክንደይ ከም እትህብዎ ምጽሓፍ፣ ሓሳብ ርእይቶኹም ምክፋል፣ ንቻናልና ሳብስክራይብ፣ ቪድዮታትና ድማ ላይክ እና ሼር ብምግባር ናይ ወትሩ ግዜ ሓገዝኩም ኣይፈለየና። ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጽንሑ።